በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዓቢይ ኃይል ወስልጣን አስሮ ለሰይጣን አግዓዞ ለአዳም ሰላም ዜሰ ኮነ ፍስሐ ወሰላም። ሰላም እግዚአብሔር ንሓድኩም ይሁን። ፍቁራት ክቡራት ደቂ ማሕበርና ህዝበ ክርስቲያን ከመይ ኣለኹም? ከመይ ቀኒኹም? ኣሜን። ከም ሓጢኣትና ይኹን ከም በደልና ከይተቋፃፀረ ክስካብ ዝሓዝ ሰዓት ብሰላም ዘፅንሐና ንልዕል ኣምላኽና ክብሪ ምስጋና ይብፃሕዮ። ኣሜን። ከምኡ ድማ ንወላዲቱ ቅድስት ድንግል ማርያም ክብሪ ምስጋና ይብፃሕያ። ከምኡ ድማ ንፃድቃናት ሃዋርያት፣ ኣርድእት፣ ኩሎም ሰማዕታት ክብሪ ምስጋና ይብፃሕዮም። ኣሜን። እንኳዕ ድማ ንማሕበርና ማሕበር መድኃኔዓለም ናይ ተሻ ዓመት መሰረታ ብሰላም ኣብፅሐኩም ኣብፅሕና እንዳበልኩ በዓሉ ናይ ሰላም ናይ ፍቅሪ ኮና ካብ ልቢ ይምና። ከምኡውን ንበዓል ትንሳኤ እንኳ ብሰላም ኣብፅሐኩም ኣብፅሕና ኣሜን። ታሪክ ኣቡነ ኣብራንዮስ። ኣብራንዮስ ማለት ኣበራ ማለት ኣብርሃ፣ ብርሃን ማለት ክኸውን ከሎ፣ የስ ማለት ከዓ ፀሓይ ማለት እዩ። ስለዚ ትርጉም ስሞም ብርሃን ፀሓይ ብርሃን ዓለም ማለት እዩ። ኣቡነ ኣብራንዮስ ካብ ፈሪሃ እግዚኣብሔር ዝነበሮም ብሃይማኖቶም ፅንዓት ካብ ዝነበሩ ስድራ እዮም ተወሊዶም። ኣቦኦም ወልደ ክርስቶስ፣ ኣዲኦም ከዓ ወለተ ትንሳኤ ይበሃሉ። እዞም ስድራ ገለ ካብቲ ሰናይ ግብርታቶም ከዓ ንዝጠመዩ ምብላዕ፣ ንዝዓረቁ ምኽዳን፣ ንድኻታት ንምፅዋት ምንባሩ ብፍሉይ ይግለጽ። ትውልዶም ኣብ ሃገር ኢትዮጵያ ምብራቅ ጎጃም ከባቢ እነቢሴ ካናት ኣብ ዝተባሃለ ዓዲ እዩ። ወሃሎ ኣሓዱ ብእሲ ውስተ ሃገር ጎጃም ኣድያመ እነቢሴ እንትብልዎ ካናት ዘስሙ ወልደ ክርስቶስ ወስሙ ብእሲተ ወልደ ትንሳኤ ከም ዝብል እቲ ገድሎም ወለዲ ኣቡነ ኣብራንዮስ ዋላ እኳ ብፍቕርን ብሃብትን ዝተፀገቡን እግዚኣብሔር ክልተ ዋልድ ባሪኹ ዝሃቦም እኳ እንተነበረ ምስቲ ኩሉ ሃብቶም እውን ካብኡ ንላዕሊ ክበሉ ይብህጉ እንተነበሩ ውላድ ግና ክረኽቡ ኣይከኣሉን። ስለዚ ከዓ ነተን ክልተ ዋልድ ደቆም ሓውን ዝኾነ ፍቓድ እግዚኣብሔር ዝፍፅም ውላድ ክህቦም ናብ ፈቐዶ ገዳማ ብምኻድ ናብ እግዚኣብሔር ይፅልዩን ንነዳይን ከዓ ይምፅውቱን ነበሩ። ብዝያዳ ከዓ ኣዲኦም ወለተ ትንሳኤ ናብ ገደማትን ኣረጋውያንን መነኮሳት እናኸዳ ጸሎቶምን ይምሕፀና ነበራ እሞ ብቑዓት ባህታውያን ወዲ ከም ዝወልዳ ይንግርዎን ነበሩ። እቲ ዝለመንካዮ ዘይኸል ቅዱስ እግዚኣብሔር ኣምላኽ ከዓ ንቅዱስ ሚካኤል ለይኹ ንእግዚኣብሔር ዘስምር ወልዲ ከም ዝወልዳ ኣበሰረን። ወላዲት ኣቦና ዝኾና ወለተ ትንሳኤ እውን ከምቲ ዝተበሰርኦ ንኣቦና ፀኒሰን ይኹን ዳኣ እምበር ተሰሚዑ ዘይፈልጥ ንሰማዐ ይኹን ንነጋሪኡ ዕፁብ ዝኾነ ሓደ ፍሉይ ተኣምራት ክፍፀም ጀመረ። እዚ ከዓ እቲ ልሙድ ወርሓት ጥንሲ እኳ እንተሓለፈ ኣቦና ካብ ማሕፅን ኣዴን ክወፁ ክውለዱ ፍቓዶም ስለ ዘይነበረ ካብቲ ንቡር ግዜ ኣዝዮም ኣብ ማሕፅን ኣዴኦም ከም ዘለዉ ደንጉዮም። ሓደ ክልተ ሰለስተ ዓመት እናበለ ድማ እቲ መውኣል ጥንሶም ዓመታት ክፈቅድ ጀመረ። ኣብቲ ዘመን እቲ ሃፀይ ስኒዮስ ዝተባሃለ ንጉስ ኣብ ዘመን ወራድ መሓመድ ግራኝ ነቡእ ክሕዙ ንዝመፁ ወታደራት ፓርክ ቲግል ተፀኒዖም ምስ ዝኣተዉ ሰበኽቲ ካቶሊካውያን ተመሓዘ እዩ። ስለ ብዙሕ ረብሓታት ሃይማኖቱ ናብ ካቶሊክ ዝቀየሩሉን ንህዝቢ እውን እምነቱ ስርዓቱን ክቅይር የግድድ ዝነበረሉ ዘመን ከዓ ነበረ። ነዚ ከተግብር ድማ ግዱድ ኣዋጅ ኣወጀ። ብዙሓን በብወገኖም ብፍላይ ድማ ብካህናት መንኮሳ ዝተመርሑ ገባራት ሓረሶስ ወልደ ዋህድ ትብል ጥንታዊ ሃይማኖት ኣቦታትና ኣይንልውጥን ብምባል ትእዛዙ ስለዝነፀግዎ መከራ ኣፅኒዒሎም ምክሪ ዓበይቲ ምስማዕ ኣዝዩ ከዓ ብዙሓን ስለ ሃይማኖት ዝተሰደዶ ሰማዕታት ዝተቀበለሉ እዩ ነይሩ።
እዚ ንስጥሮስ ዝዘርኦ ልዮን ዘብቆሎ ብናይ ቅዱስ ዲዮስቆረስ ናይ ውግዘት ሰይፊ ዶብ ዝተገበረሉ ፍልሊ ኣብ ዘይቦትኡ ኣብ ሱስንዮስ ክፈሪ እኳ ጀሚሩ እንተነበረ ብመርገም ኣቦው ብናይ እግዚኣብሔር መቕፃዕቲ ቅድሚ ምምላሱ ብዙሕ ዕንወት እዩ ኣኸቲሉ ነይሩ። ኣብቲ እዋነቲ እዩ እምበኣር ኣብ ዘመን እዚ ከሓዲ ንጉስ ኣይወልድን ብምባል እቶም ካብ ማሕፀን ኣዲኦም ጀሚሮም ዝተሓረዩ ኣቦና ክስካብ ስሱንዮስ ዝመውት ዘመን ክሕደት ኣየርእየኒ ብምባል ን7 ዓመት 6 ወርሕን ዝኣክል ኣብ ማሕፀን ዋይቶም ፀንሑ። ኣቦኦም ወልደ ክርስቶስ ግና እዚ ጉዳይ እዚ ስለ ዘተሓሳስቦም ንበዓልቲ ቃል ኪዳኖም ወለተ ትንሳኤ እዚ ነገር እዚ እንታይ እዩ ነገሩ በልውን ንሰን ድማ እግዚኣብሔር ዝፈቐደ ይግበር ኩሉ ዝከኣለ ንሱ እዩ ግና ባዕሉ ዝገበሮ ጥበብ ሳብ ንርኢ ብእምነት ልብና ነፅንዕ በልኦም። ንሰሙ እውን እቲ ኣሚንኪ ዘለኹ ንሱ ኣይሕፍርኪ ዋጋ ኸውን የፍልጥኪ ድሕሪ መባል ነቲ ዝገበሮ ዝነበራ ምፅዋት ከይጉደላ ተላብውወን። እዚ ተኣምር እዚ መዛረቢ ጉራብትን ዓድን ምዃኑ ከዓ ኣይተረፈን ክስካዕ መዓዝ እዩ እዚ ሕፃን ዘይውለድ ብምባል ከዓ ንኩሉ ኣስተንኪርዎ ነበረ። ፅንሲ ድዩ ሕማም ዝብል ዘረባ እውን ኣብ ኩሉ ይስማዕ ነበረ። በዚ ነገር ዝተገረማ ሓዊ ክልምና ዝመፃ ጎሪወት እግዚእቲ ዓብዪ ወይ ጉሩም ወልዲ ሃሎ ውስተ ከርስቺ እንበይተይ ግሩምን ዓብይን ወዲ ኣብ ከርስኻ ኣሎ ክብላ ተዛረባ። ኣቡነ ኣብራንዮስ ከዓ ኣብ ከርሲ ኣዲኦም ከለዉ ዘረባ እታ ጎረቤት ምስ ሰምዑ ባህ ኣይበሎምን ኣፍ ኣውፂኦም ከም ምንት ብየ ምስሌኪ ኦ ብእሲቶ መፍቱ ለኪ ትንስኢ እሳትኪ ወተሓሪ ሃበ ግብርኪ ኣቲ ሰበይቲ ምሳይ እንታይ ኣለኪ ሓዊ ክለሚንኪ ናብ ስራሕኸ ዘይትኸዲ ብምባል ነታ ሰበይቲ ዘምፃ ጌራ ክትከይድ እምበር ነቲ እግዚኣብሔር ዝገብሮ መንከራት ከይትምርምር ገሰፅዋ። እታ ሰበይቲ በቲ ዝኾነ ነገር እናተገረመት ኣብ ከብዲ ድኡ ከሎስ ክንዲዚ ይዛረብ እዚ ሳብኡ ከሎ ኣሪጉ እዩ ብምባል እዚኦም ምስ ኣቦና እዮም በለቶ። እዚ ስም ከዓ ካልኣይ መፀውዒ ገዳም ኣብራንዮስ ኮይኑ የገልግለሎ። ዝበዝሐ ህዝቢ እውን ብዝያዳ እንዳ ኣቦና ብዝብል ስም እዩ ነቲ ገዳም ዝፈልጦ። ድሕሪ እዚ ማለት እቲ ካሓደ ንጉስ ድሕሪ ናይ 7 ዓመት 6 ወርሕን ፅንሰቶም ምስ ሞተ ኣቦና ተወለዱ። ወለዶም ኣዝማዶም ድማ ኣዝዮም ተሓጎሱ። ድሕሪ 40 መዓልቲ ናብ ቤተ ክርስትያን ቅዱስ ጊዮርጊስ ወሲዶም ኣጠሚቆሞም ኣብራንዮስ ስብስም ድማ ሃብዎ። ንወለዶም ብትሕትና ብስነ ስርዓትን እናተኣዘዙ ከዓ ዓብይ ኣቦኦም ከዓ መፅሓፍ ክምህረሎም ወዲ 7 ዓመት ምስ ኮኑ ናብ መምህር ወሰድዎም። ኩሉ ጥበብን ተግሳፅን ንባብ ቅዱሳት መፅሓፍትን ትርጓሚኦምን ከዓ ተምሃሩ። ገና ተምሃራይ እንከለዉ ድማ ነቲ ምግቦም ንካልኦት ተምሃሮ እናሃቡ ብሕቡ ይፀሙ ነበሩ። ወዲ 12 ዓመት ምስኮን ድማ ንስድሮኦም ገዲፎም ቦታ ፅድቂ ዝኾነ ገዳም ጥንታዊ ገዳም ንርጡለ ማርያም ጎጃም ብምኻድ ድማ ብርድና ብትግሃት ኣገልገሉ። ነቲ ትግሃቶም ዝረኣዩ ኣብ እምነት ደብረሳን ዝነበሩ ኣባ ገብረ የሱስ ድማ ኣብ መበል 18 ዓመቶም ኣስኬማ ምንኩስና ኣልበስዎም። ካብቲ ዝመንኮስሉ ሰዓታት ሒዞም ገፅ ኣዝማዶም ከይረኣዩ ናብ ገዳም እናኸዱ ወንጌል ይሰብኩ ነበሩ። ንስጎም ድማ ብፆም ጸሎት ኣድከምዎ። ብፍፁም ትሕትና ፍቕርን ምስ ዓበይቲ ኣረጋውያን ምሰንኣሹ ህፃናት ይነብሩ ድማ ነበሩ። ኣባ ገብረ ኢየሱስ ንኩሉ እቲ መንፈሳዊ ግብሮም ምስ ረኣዩ ዲቁና ክቕበሉ ነገርዎም። ንሶም ግና ኣይግባኣን በሉ። ኩሎም ማሕበር ከዓ ግድን በልዎም። ጸሎት ድማ ገበሩሎምን መረቕዎምን። ማዕርገ ዲቁና ከዓ ካብ ኣቡነ ሚካኤል ዝተባሃሉ ጳጳስ ተቐበሉ። ቅድስናኦም ልዑል ስለ ዝነበረ ክቅድሱ ከለዉ ነቲ ሕብስቲ
ብከዊነ ህፃን ክስካብ ምርኣይ በፂሖም ነበሩ። ትርፋቶምን ቅድስናውን ሪኦም እቶም ኣቦም ካልኦት መነኮሳትን የኽብርዎምን የፍቅርዎምን ነበሩ። ብሕትንኦምን ብትሕትንኦምን ርድኦምን ኣዝዮም ይሕጐስሎም ነበሩ። እቶም ኣቦ እውን ዘለዎም ፀጋ ሪኦም ንስኻ ቤተ ክርስቲያን ጥራይ ኣገልግል ናብ ካሊእ ስራሕ ከም ምውራድ ማይ ዕንጨይቲ ኣይትኸይድ ከዓ በልዎም። ሽዑቶም ኣብኡ ዝነበሩ ኣሕዋት ብቕንኣት ንምንታይ ከማና ማይ ዕንጨይቲ ዘየምፅእ ኢሎም ኣዕዘምዘሙ። ንሶም ከዓ ድሓን ኣቦይ ከምኣቶም እናተላኣኩ ቤተ ክርስቲያን ከገልግል እየ ኢሎም ንክልቲኡ ተልእኮ ይፍፅሙ ነበሩ። ዕንጨይቲ ተሸኪሞም ክኸዱ ከለዉ እቲ ዕንጨይቲ 6 ስድሪ ዳርጋ 3 ሜትሮ ዝኣክል ልዕሊ ርእሶም ክብ ኢሉ ማዕሪኦም ይኸይድ ነበረ። ንሶም እውን 2 ዓመት ካብ መሬት ይለዓሉ ነበሩ። ማይ እውን እንተኾነ ንብዙሕ መዓልትታት ከም ሰለል እናበለ ካብ ምድሪ ተላዓሉ ይኸድ ነበረ። ማለት መሬት ከይተንከፈ ይኸድ ነበረ። ንሶም ከዓ እቲ ፆር ፈፂሙ ከይተሰምዖምን ብኢዶም እናጠቕዑ ብእግሮምን እናስረገፁ ብኣፎም መዝመራዊት እናዘመሩ ይኸዱ ነበሩ። ብድሕሪኡ እቶም ብማዕበር ሓድነት ዝነበሩ ኣባ ተጠምቀ መድሕን ዜና ኣቦና ምስ ሰምዑ ረኸብዎምን ተሓጉሶምን ኣብ ገዳም ትፍላ ብፍቅርን ብሰላምን ክነብሩ ከዓ ተረዳድኡ። ድሕሪ ነዊሕ ግዜ ኩሎም እቶም ኣሕዋት ንኣባ ተጠምቀ ድሕሪ ነዊሕ ተጋድሎ ድማ ብፍቓድ ኣምላኽ ክህንነት ካብ ኣቡነ ክርስቶስ ተቐበሉ። ንኣገልግሎት ቤተ ክርስቲያን ኣብ ዝኣትውሉ ኣዴና ቅድስት ድንግል ማርያም ልብሰ ተክህኖ ዝኣሮን ተልብሶም እሞ ናብ ከዊነ እሳት ይልወጥ ነበሩ። ኣብ መንጎ ቅዳሴኦም እውን ሰማይ ተኸፈተ መንበር ስላሴ ይርእዮም ይረኣዮም ነበረ። ሕብረት ናብ ፍፁም ስጋ መለኮት ወይኑ እውን ናብ ፍፁም ደመ ወልደ እግዚኣብሔር ክልወጥ ይርእዩ ነበሩ። ሓደ ግዜ እውን ብኣምሳለ በጊዕ ብኣምሳለ ህፃን ይረኣዮም ነበረ። ብጀካ እተን 2 መዓልትታት ሰናበት ኩሉ ግዜ ይፀሙ ነበሩ። ካብተን 2 መዓልትታት እንተኾነ እውን ብኢዶ ዓቂኖም ንእሽተይ ብመጠን ይበልዑ ነበሩ። ማይ እውን ብመጠን ዘየርዊ ገይሮም ይሰትዩ ነበሩ። ከም ዓንዲ ተተኺሎም ይፅልዩ። ስግደት ከም መላእኽቲ ክቁፀር ብዘይከኣል ይሰግዱ። ራሃፅ ከም ፈልፋሊ ማይ ይውሕዝ ነበረ። ኣብ ትሕቲ ክዳኖም እውን ብሓፂን ዝተሰርሐ ዝብላዕ ጨጓራ ማቕ ይኽደኑ እሞ ኣይድቅሱን ነበሩ። ብደበና ተፃዒኖም ክስካዕ 7ይ ሰማይ ይበፅሑ። ፅርሐ ኣርያም እሞ ኣብ ቅድሚ ኣብን ወልድን መንፈስ ቅዱስን ከዓ ይሰግዱ። ምስቶም 24 ካህናት ሰማይ ኮይኖም ሓቢሮም ማዕጥን ትሒዞም ክስካዕ ማዕጥን በቂዖም ነይሮም። ኣቡነ ኣብራኒዮስ ዘሕለፍዎ ተጋድሎ ምስቲ ኩሉ ብዓቅሞም ድማ ምንኩስና ብዝያዳ እናፅንዑ እናበርትዑም ብገድልን ብትርፋትን ድማ እናዓበይ መፁ። ኣብ ልዕሊ ገድሊ ገሊ ኣብ ልዕሊ ትግሃት ትግሃ እናወስኹ ን7 ዓመት ብጀካ ኣባ ኤውስጣኒዎስ ዝተባሃለ ረዳኢ ካሊእ ከይረኣዮም ብፆም ጸሎት ተወሲኖም ፀሓይን ወርሕን ከይረኣዩ ድሕሪ ምፅናሕ ካብ መዓልቲ ተሓደ መዓልቲ ግና ቅዱስ ገብርኤል ካብ እግዚኣብሔር ተላኣኹ ብምምፃእ ናብ ትግራይ ክኸዱ ስለ ዝነገሮም ብሰረገላ ተፃዓይኑ ናብ ትግራይ ናብ ዝርከብ መደባይ ወይ እውን በኣተ ሃሞ እግዚ መፂኡ ምስቶም ኣረጋ መንኮሳት ብፍቅርን ብምርድዳእን ክቕመጡ ጀመሩ። እንደገና እግዚኣብሔር በዓሉ እዚኣ ሃገር ክፍልካ ይኮነትን ብምባል ተሲኦም ናብ ኤርትራ ማለት ምድሪ ሳርየን ሓማሴን ክሰግሩ ነገሮም። ኣብኡ ድማ ምስ ዓበይቲ ሽማግለታ ምስኮኑ መንኮሳት ንቁርብ ግዜ ድሕሪ ምፅናሕ ናብ ኤርትራ ነቐሉ። እቶም መነኮሳት ኣሕዋት ከም ሰብ ዘይኮነ ከም መልኣኽ ገይሮም የፍቅርዎም ስለ ዝነበሩ ብብኽያት ተፋነዎም። ካብ ትግራይ ከዓ ናብ ኤርትራ ሰጊሩ። ብመጀመርታ ከዓ ኣብ ጥቓ መረብ ብዓይለ ጉንደ ኣብ ዘሎ ገዳም ፀንሑ።
ቅዱስ ገብርኤል ተገሊጹ ድማ እዚ እውን ቦታካ ኣይኮነን በሎም ካብኡ ከዓ ምድረ በዳ ምናልባሽ ጋሽ ገጾም ኣቢሎም ምስ ከዱ ብዙሓት ሓርማዝ ረኸቡ። ገልን መከራን ምስ በዝሖም ኣብቲ ሓርማዝ ዝሓለፈሉ ሩባ ምእንቲ ክረግፁ እሞ ክሞቱን ክዕርፉን ኣብ መንገዶም ስትሕ ኢሎም ወደቑ። እቲ መልኣኽ ግና ክትንስኡ ጎንሖምን ካብቶም ሓርማዝ ከዓ ኣናገፎምን። ቅዱስ ሚካኤል ድማ ዕረፍቶም ግን ኣብ ምዃኑ ብፀሎቶም ዝድሕኑ ከም ዘለዎ ሓበሮም። ንሶም ግና ካብቲ ዘለዎ መከራሲ ዕረፍቲ ሓሸኒ ኢሎም ብምምላሶም እቲ መልኣኽ ተንስእ መሬታዊ ብምባል ኣብ የማና እግሮም ተንከፎም እሞ ቆሰለት። በታ ኣብ እግሮም ዝነበረት ቆስሊ ሕፃብ ዝሕፀባን ዝሰትያን መካናት ከዓ ይወልዳ ነበራ።